ሰላም ክብራት ሰማዕትና ከመይት ጸንሑ ሕጂ ድማ ሓድሽቲ ዜናታት ሒዝናልኩም ቀሪብና ኣለና ንኽትከታተሉና ብኽብሪ እንዳዓደምና ነዚ ቻናል ሓድሽቲ እንድሕር ዳኾንኩም ሳብስክራይብ ብምግባር ኣባል ናይዚ ቻናል ንኽትኮኑ ብኽብሪ ንሓትት በቲ ቀዳማይ ዜና ክጅምር ኣብ ትግራይ ብሕማም ኮሌራ ዝሞቱ ሰባት ይዛይድ ኣሎ። ኣብ ዝተፈላለዩ ከባቢታት ትግራይ ብሕማም ኮሌራ ዝጥቅዑ ዘለዉ ሰባት እንዳበዝሐ ይመጽእ ከም ዘሎን ክሳብ ሕጂ በቲ ሕማም 11 ሰባት ከም ዝሞቱን 425 ዝኾኑ ሰባት ድማ በቲ ሕማም ተታሒዞም ከም ዘለዉ ዝረኸብናይ ሓበሬታ የመላኽት። ናይ ትግራይ ክልል ጥዕና ቢሮ ሃንደበታዊ መተሓባበሪ ዝኾኑ ኣቶም መብራህቶም ሃፍተ ከም ዝበልዎ ካብ ሓምለ 19 2017 ዓመተ ምህረት ኣብቲ ክልል ከም ዝተረኣየ ሓቢሮም ኣብ ሳምረን ከባቢኡን ዝተረኣየ እዚ ሕማም በቲ ሕማም ዝተጠቕዑ ሰባት እንዳመርመርና ጸኒሕና ኢና እውን ክብሉ ገሊጾም ኣለዉ። ናብ ዝቕጽል ዜና ክሰግረ ኣቶ ጌታቸው ረዳ እንታይ ኢሎም ሻዕብያ ምስ ኢትዮጵያ ኩናት እንተኸፊታ እቲ ኩናት ካብ ኤርትራ ርሕቕ ኣቢላ ኣብ ደቡባዊ ትግራይ እንተኮይንላ ድማ ኣብ ኣምሓራ ክልል ንምግባር እዩ ድሌታ እዚ ንኸይሳኻዕ ድማ ኩለንተናዊ ተግባር ክገብር የውን ክብሉ ተዛሪቦም። ኤርትራውያን ብጣዕሚ በላሕቲ እዮም። እቲ ኩናት በቐጥታ ምስ መንግስቲ ኢትዮጵያ ካብ ምውጋእ ምስ ሕወሓት ተሻሪክካ ምስ ፌደራል መንግስቲ ንምግጣም እዩ ዕላምኦም። ማንም ፈትዩ ጸልዩ ጠቅላይ ሚኒስተር ዶክተር አብይ አሕመድ 135 ሚሊዮን ህዝቢ ሒዞም ናይ ባሕሪ ኣፍ ደገ ተዓጽዮም ስቕኢሎም ኣይሪእን እውን ክብሉ ተዛሪቦም ኣለዉ። ኣብ መንጃር ሽንኮራ ህንጸት ቤተክርስትያን ኣሪቲ ማርያም ከቢድ ሓደጋ ኣጋጢሙ። መንጃር ሽንኮራ ክልል ኣብ ኣምሓራ ዞባ ሰሜን ሸዋ ክልል ኣብ ከቢድ ሓደጋ ሓያሎ ሰባት ሞይቶም ብዙሓት ካልኦት ድማ ቆሲሎም እዮም። ጠንቂ ተሓደጋ ድማ ንመዛዘም ምስራሕ ቤተክርስትያን ዝፈርስ ዝነበረ ብዕንጨይቲ ዝተሰርሐ ረብራብ መፍራሱ እዩ። ኣብቲ ሓደጋ ቁጽሮም ዘይተፈለጠ ሰባት ብቕጽበት እንትሞቱ ካልኦት ድማ ቀሊልን ከቢድን ጉድኣት ኣስዒቡሎም ምርካብ። ካብ ፍርስራስ እቲ ዝፈረሰ ህንፃ ካልኦትን ግዳያት ናይ ምውፃእ ስራሓት እውን ይቕጽል ከም ዘሎ ተገሊጹ። ስለዚ ሰማዕኹምና ካብ ልቢ እንዳመስገና ኣብ ዝቕጽል ዜና የራኽበና። ሰላም ንዓኹም ይኹን።